ኣብዚ ቦታ ዝነበረ ውዕሎ ዝፋናጨል ሓዊ እዝግዮ ሻእሎ ብደውካ ዘምክኽ ምስ ህይወትካ ትልሎ ብፀሓይ ብዓረር ረዳእ ኣልቦ ዝነግር ኣብዚ ርሱን ባሕሪ ሓላዊ ሓደ ፈጣሪ ንበይኑ ሰብ ነይሩ። ኣብቲ ለይትን ቀትርን ዘይፍለጥ ህመት ኣይክትድሕን ኣይክትመውት ሕፅረተ መስተርሆት ህይወት ላንጋ ላንጋ ቃጸሎ ዝተፍእ ዝትኮስ በድራጋ ትንፋስ እናተመገበ መሓውር እናተማናጠለ ደም ዘየርግእ ሸረኽረኽ ሃፋ ትኪ ዝተፍእ ደም ሰብ ውሑጅ ተቐይሩ ምዚ ሰማያዊ ባሕሪ ተጸምቢሩ ነዚ ሰማያዊ ሕብሪ ድሙቕ ቀይሕ ቀይሩ ብልግሲ ደም እወ ሕብሩ ብሓጂሩ። ሰብ ግን ኣብዚ ነይሩ ሰብ ብኣካሉ ጸኒዑ ደው ኢሉ ዓወት ወይ ሞት መትከሉ። ሰሚዐ ነይረ ጨዳድ ማዕበል እንክብልዎ ጨዳድ ማዕበል ዘይኮነ ግን ሰራሕ ማዕበል ኢልኩም ቀይርዎ። ብናይ ጭንጓዕ ደሙ ማዕበል መስሪሑ መስሪሑ ዝተዓጽወ እዝኒ ዓለም ኳሕኲሑ ኳሕኲሑ ንዘይተገርሐ ብማዕበሉ ገሪሑ ኣብየት ዝብሉ ሰማዕቲ ኣብዚሑ። ስለዚ ንኡስ ጀነራል ድዮም ዝብሉኻ ባሕርና ሰማያዊ ይኮነን ሓቅኻ ነቶም ዘይሰምዑ ንገሮም ማጥዒኻ ንኡስ ጀነራል። ጠማቲት ግራታ ማንታ ተሃራፊት ብባሕራ ምድራ ኩሉ ዘለዋ ኮይንኪ ኣብዚ ሕክለይ ፈተንቲ ናይ ባሓቂ። ደግሲ ብሉይ ሕልሚ ናይ ሰሜን ኮኸብ ዘብረቕርቕ መልክዑ ንኮ ምብራቕ ፀሓይ ምሸት ወርሒ ሰማይ ሞገሰ ግርምኡ ቄሳር ዱሜራ ደንደን ሶይራ እሙናት ሓለውኡ ትንግርታዊ ትርኢት ምልኣተ ዕምቆቱ ተንሳፋፊ ማዕበል ዓቕለኛ ህድኣቱ ዶብ ሱዳን ሓዲሩ ኣንጊሁ ዝትንስእ ጅቡቲ ደቂሱ ኣብ የመን ዝጎስዕ ስዑድያ ሰላም ኢሉ ኣብ ኤርትራ ዝበልዕ እዚዩ ባሕረይ እዚዩ ባሕሪ ኤርትራ ብዓጽምቲ ዝተሓጽረ ስፍራ ህይወት ዝገበሩ ጥማዕ ደም ደቁ ባንዴራ ብፈልሲ ሞቶም ዘዕንብቡ ተኽላ ዓለም ትሕቆን ባሕረይ ግን ህዱእ ዓለም ትገማማዕ ንሱ ግን ጽኑዕ ረኣይዎ እሞ ህድኣቱ ማዕበሉ ስጥመቱ ኣዳምጽዎ እሞ ጽን ኢልኩም መልእኽቱ ክስወጠኩም። ጓኖት ዘይብርሆ ስሙ ብምልዓሎም እናከንምጽዎ ብኾልታፍ ልሳኖም እቲ ምንታይሲ ክፍኣቶም ተንኮሎም ከም ንፋሳት ከብዱ ስለ ዘለልዮም። እዚዩ እቲ ሓቀኛ ባሕርና ናይ ሕልሚ ዘይኮነ ናይ ጋህዲ ዓለምና ተኸቢሩ ክነብር ንዘለኣለም ንኸይድፈርዎ ክዒናሉ በርሚላት ደም። ዘበናውያን ጠራሮ ደኣ እንታይ እዮም ዝብሉና? ተዋናውን ዓለም ክፈጥሩልና ኣብ ወርሒ ፀሓይ ካርታ ክስእሉ። ሓደ እዋን ኣብ ሓደ ግዙፍ ዋዕላ ማንቲለ መዲራ ብዙሕ ተጠቒዕላ ሻቡ ጨብጨባ ሰኺራ ናብ ዘፍርሕ ዱር ነቒላ ኣብቲ ኩልኩል በረኻ ሃው ዝበለ ጫካ ምስ ኣንበሳ ያኣይ ክትገጥም ገጢማ ክትስዕር ተጻሚዳ ኣብ ጥምጥም ምስቲ ንጉስ እንስሳ ፊት ንፊት ተራኺባ ብዘገርም ሜላ ብህልኽ ኣረብሪባ ሰጢሓቶ ናብ ባይታ ዘይእመን ዛንታ። ማንቲለ ሆየ ኣብ ዝባን ኣንበሳ ተቖይጣ ራእይዎ ሓይለይ ዘይፈለጥኩም ፍለጡለይ ነዚ ንጉስ እንስሳ ሰጥሐዮ ባዕለይ። ለካ ምስ ሰኸርኩ ሕማቕ እዩ ኣመለይ። እንታይ እሞ ይዓብስ ሕልሚ እንዶ ኮይኑ ጋድ እምበር ተዝኾነለይ። ነዚ ኩሉ ዛንታስ ሓሊመዮ ብድቁሰይ። ተመሊሰ በሉ ናብኡ ነይ ናብ ዳግማይ ለመናይ። በዓል ሕፍረት ኣልቦ ዘይከተቱ ጽያፎም ደግሲ ብሉይ ሓሳቦም መዕበያ ዝበደሎም ዛንታ ሕልሚ ማንቲለ ክደግሙልና ሰማይ ክሓርሱ ዝሓልሙልና ሊቀ ሊቃውንቲ ናይ ዘበንና። ባሕረይ ግን ዘይፈንታዚ ዘይሕልማዊ ቀይሕ ድሙቕ ሕብሩ ኣይኮነን ሰማያዊ ዘይናቱ ንዝምነ ጽንጽዋይ ንዝጸዊ ዘይምሕር ሰልሚ ብዘይ ኣሰር ሸማሚ ኢለ ነይረ ዓሚ። ኣብኡ'የ ዝነብር፣ ኣብኡ'የ ዝኸብር፣ ኣብኣ ትደዮ ኢለ ተንከስ ንዝበለ ኣዳለይ ኣሉል ሕድሕድ ኣኽቲለ ንፋሳት ኣዜብ ሾማል ተራቲረ ይከናኸኖ እምበር ይሕሉ ሰጥ ኢለ። መን ደኣሎም እዚኦም ብጫውጫው ዘጽምሙና፣ እናሻዕ ዝኹዕኩዑ ክሰብሩ ስቕታና፣ ብቐደሙስ ደይ ግብሪ'ዩ ዓውታና። መን ደኣሎም እዚኦም ናይ ህጻን ጸወታ ክሰርጹ ህርጊት ዝብሉ፣ ብሓሶት መናፍዕ ኣድማስ ክብክሉ፣ ነዚ ካብ ዝሓልሙ ፋይሎም ዓጻጺፎም ገዝኦም ዘይውዕሉ። ዝደርበናሎም ቀይሕ ካርዲ ኣዕቢድዎም እዩ ግዲ። ሰማያዊ እዩ ኢሎም ዝሞገቱ፣ ቀይሕ ኣርኢናዮም ናብኡ ከይጥምቱ፣ ሸው ዝተጸርጉ ቁልቁል ዝተነኽቱ። ማእዘናት ጠፊእዎም ካብ ምድሪ ሃውቲቶም፣ ዋላ ካብ ለኣኽቶም ካብ ዓለም ነፊጾም፣ እንዳ ሓሶት ስንቆም፣ እንዳ ጃህራ ዕጥቆም፣ ዝትኮብ ስለ ዘይብልና ይርዳእኩም እዩ መልስና። ወይለየ ኣታ ካንዲዮም ዓቢዶም፣ ዘይቁርዑይ ዘይውርዙይ ንባዕሉ ትትልሞም፣ ህሩፍ ሸውሃት ሽሒጠ ነባሪ፣ እናሻዕ ዝደጋግም ዘይእግሞ ነውሪ። ዓለም ዘይርድኦ ኣብ ዓለም ከሎ፣ ብሓደ ርፍዲ ፈንጢሕካ ትገጣጥም ትመስሎ፣ ዕሸል ኣብ ሰሙን ክውለድ ዝህንጠ፣ ብትካቦ ጉንዖ ለቖትኡ ዘሕበጠ። ታዋኽ ዘታለሎ፣ ህርፋን ዘጸለሎ፣ ብገዛእ ፍቓዱ ብውሽጡ ዝለሎ። ወዲ ድሙ ከም ቀደሙ ከሪሙ ከሪሙ፣ ደጊስዎ ሕማሙ። ኣብ ጸልማት ዝሓንከሮ ምስ ተቓልዐ ብድሮ፣ ባሎን ክፍኣቱ ከይተተኮሰ ምስ ነፈሰ፣ ዛሬባ ጥልመቱ ከይሰጎመ ምስ ተለኽሰሰ፣ ኣይጉዳይናን እዩ ንዓና ዋላ ሰማይ እንተሓረሰ። አብይ በንግግራቸው በኦሮሚያ ግጭት አለ፣ በአማራ ግጭት አለ፣ በትግራይ ግጭት አለ፣ በተለያዩ ቦታዎች ግጭት አለ። የግዳስ ጻድቕ እየ ክብለና እንተተመልሰ፣ ብምሒር ምድፍናቕ እንተተናዘዘ፣ መን ይኣምኖ ሕጂ ዋላ ጻዕዳ ጨርቂ እንተሓዘ? እንተ ንሕና ብኽቡራትና ወሽለኽለኽ ከይበልና፣ ነቲ ጸላም ጥፍኣት ዝተበየነልና፣ ስንና ነኺስና ግን ከኣ ከይሓርቀምና፣ ማዕበላት ክፍኣት ዘፍ ኣቢልና፣ ናብዚ ብርሃን ጸሓይ ቦሎኽ ኢልና። ንኺድ በሉ ደቂ ኤረይ፣ ተንስኡ ኣንጊህኩም፣ ማርሻ ወሳሲኽና ዓጸፋ ክንስጉም። ተበጊሳ መርከብና መርከብ ልምዓት ከይተምልጠኩም። ሳፎያ ዓወት ንሓፋሽ። ቤት ኣብ ፍቕረ የሱስ ካብ በራሪት መርከብ ልምዓት ካብ ማእከል ወደብ ባጽዕ። ጠማቲት ግራታ ማንታ ተሃራፊት ብባሕራ ምድራ ኩሉ ዘለዋ ኮይንኪ ኣብዚሕክለይ ፈተንቲ ናይ ባሕሪ።